ፈስቲቫል ኤርትራ 2023 ክትዕዘብ ናብ ቀጽሪ ኤክስፖ ምስ ኣተኻ፣ ብቁጽሪ ብዙሕ ህዝቢ ተውዛሕዛሕ ክብል፣ ወሃብቲ ኣገልግሎት ትካላት ዓማዊለን ንምሕጓስ ላዕልን ታሕትን ክብላ፣ ትሽዓቲኤን ብሄራትና ወኪሎም ካብ ሽዱሽቲኤን ዞባታት ሃገርና ዝመጹ ኣጋይሽ ፍርያቶም ከቕርቡ ክትዕዘብ እንከለኻ፣ ምልእቲ ኤርትራ ዝበጻሕካያ ኮይኑ ይስምዓካ እሞ፣ ትርጉምን ኣገዳስነትን ፈስቲቫል ጎሊሑ ይረኣየካ። ንሎሚ እምበኣር ዝኸበርኩም ተዓዘብትና፣ ካብቲ ኣብ ፈስቲቫል ኤርትራ 2023 ቀሪቡ ዘሎ ብዙሕ ትሕዝቶታት፣ ኣብ ማእከል ትምህርትን ዳህሳስን ቆልዑ ቀሪቡ ዘሎ ትሕዝቶታት ናባኹም ክነብሎ ኢና። ሰናይ ምክትታል። ኣብዚ ማእከል ትምህርትን ዳህሳስን ቀሪቦም ዘለዉ መደባት ኣብ ኣርባዕተ ኣዳራሻት ተመቓቒሉ እዩ ንበጻሕቲ ክፉት ኮይኑ ዝርከብ። ኣዳራሽ ቁጽሪ 1 ንዓውድታት ስነ ፍልጠት ዝምልከቱ ዝተፈላለዩ መሃሪ መሳርሒታትን ሞዴላትን ዝሓቖፈ እዩ። ተምሃሮ ኣብ ፈስቲቫል ኣብ ዝዛወሩሉ እዋን ኪኖቲ ዝዘናግዕዎን ምስ ባህሎምን ክብርታቶምን ዝላለይዎም፣ ኣብ ኣካዳሚያዊ መዳይ እውን ከሲቦም ዝኸድሉ ባይታ ንምፍጣር፣ እቲ ኣብ ቤት ትምህርቶም ዝመሃርዎ ትምህርቲ ብግብራዊ ኣብነት ተሰንዩ ክቐርብ ከሎ ብዙሕ ረብሓ ይህቦም። ሽመይ ሚኪኤለ ጸጋይ ይበሃል። ኣብዚ ኸኣ ኣብ ሴክሽን ናይ ሳይንስ ወይ ድማ ኣካል ናይ ማእከል ትምህርትን ዳህሳስን ትምህርቲ ኮይና፣ ሳይንስ ሴክሽን ከኣ ትበሃል ማለት እዩ እዛ ቦታ ዘለናያ። ጽቡቕ። ከመይ ኣሎ ሃዋህው በዓል ኤክስፖ፣ ፌስቲቫል ኤክስፖ? ሃዋህው ፌስቲቫል ድሕሪ ናይ ኮሮና ድሕሪ ክንደይ ዓመት እንድዩ ዝጅመር ዘሎ፣ ኣዝዩ ብጣዕሚ ጽቡቕ፣ ብደስ ዘብል ሃዋህው እዩ ዝካየድ ዘሎ። ተሓጒስና ከኣ ነካይዶ ኣለና ማለት እዩ። ከምዚ ክገልጾ ጸናሕኩ፣ እዚኣ ሳይንስ ሴክሽን እንድያ ትበሃል ዘላ። ምእንቲ ርእሱ ቅድሚኡ ንምልላይ፣ ኣብዚ ሳይንስ ሴክሽን ኩሉ ሳብጀክታት ናይ ቤት ትምህርታት ዝመሃርዎ ዘጠቓልል እዩ። እቲ ዕላማ ከኣ ደኣ፣ እቲ ኣብ ቤት ትምህርቲ ወይ ድማ ኣብ ክላስ ተምሃሮ ብቲዮሪ ወይ ድማ ወረቐት ጥራይ ጽሒፎም ዝመሃርዎ፣ ኣብዚ ብጥረ ነገራት ኣምጺኻ ንዕኦም እንዳተዛነዩ እንዳተጻወቱ ዝመሃርዎ መዳይ ንምጥጣሕ እዩ እቲ ሓሳብ። ኣብዚ ድማ ንኣብነት ኣብዚ ከም ንሪኦ ዘለና ንባዮሎጂ፣ ንፊዚክስ፣ ንኬሚስትሪ፣ ካልእ ካልእ ሳብጀክታት ድማ ቀሪብና ኣለና ማለት እዩ። ንኣብነት ኣብዚኣ እቲ ፕራክቲካሊ ክንሪኦም እንድሕር ኮይና፣ እዚኣ ኣናቶሚ ናይ ሓንቲ፣ ናይ ሓደ ሰብ ወይ ድማ ሂዩማን እዩ። ሶ ኣብዚ እንታይ ኢና ንገልጸሎም እንተኢልና፣ እቲ ኣብ ወረቐት ወይ ድማ ኣብ ቻርት እንምህሮም ዝነበርና ኣብዚ እንዳውጻና ወይ ድማ ክዘናግዕሉ ብዝኽእሉ መዳይ እንዳገበርና ኢና። ንኣብነት እዚ ሕጂ ከምዚ እናበልና፣ እዚ ሳምቡእ እዩ፣ እዚ ልቢ እዩ፣ ዝተፈላለዩ ኣብ ውሽጢ ኣካላት፣ ውሽጣዊ ክፋል ናይ ልቢ ድማ እዚ ይመስል እዩ። እንኩም ሓዝዎ ተምሃሩ፣ ተዘናግዑ ኢልና ስለ ንገልጸሎም ብኸምዚ መዳይ ኢና ነምህሮም ማለት እዩ። ሶ ነቲ ክንብሎ ጸናሕና ድማ እቲ ትምህርቲ ድማ ብዝያዳ ነዊሕ ምስኦም ይጸንሕ ማለት እዩ። ሕጂ በዚ ከምዚ ክገብሮ ከለኹ ነንሕዶም እዮም እንዳተጻወቱ ዝመሃሩሉ፣ ነንሕዶም እዮም እንዳተጻወቱ። ሶ እቲ ትምህርቲ ከዓ ብኡ መዳይ ድማ፣ እቲ ትምህርቲ ድማ ብኡ መዳይ ድማ ምስኦም ነዊሕ ንኽጸንሕ፣ ኣብ ርእሶም ማለት እዩ። እቲ ፍልጠት ድማ ኮንክሪት ኣይድያ ክኸውን ማለት እዩ። ከምዚ ግዜያዊ ዘይኮነሲ ምስኦም ነዊሕ ኣገልግሎት ክህልዎ ማለት እዩ። ጽባሕ ንግሆ እውን እዚ ብዓይኒ ደረጃ ወይ ድማ ቀዳማይ ካልኣይ ከወፂኡ ዘይኮነሲ እቲ ፍልጠት ምስኦም ነዊሕ ንኽጸንሕ ኢና ኢና ንሓሰቦ። ሶ እዚኣ ከምዚ ገርና ኢና ነፈታና ወይ እንዳገጣጠምና ነምህሮ ማለት እዩ። ብኡ መዳይ እዚ ንኣብነት እዚ ናይ ኣስከሬን ኢልና ክንገልጸሎም ከለና ድማ ኣስከሬን ክንደይ ኣዕጽምቲ ከም ዘለዎ፣ ዝረጎደ፣ ዝቐጠነ፣ ዝነውሐ፣ ዝሓጸረ ኢልና ክንምህሮም ከለና ድማ እሶም እንዳጨበጡ እንዳተንከፉ ስለ ዝመሃርዎም ዘሎ ከምዚ ክብሎ ዝጸናሕኩ ድማ እቲ ትምህርቲ ፍልጠት ነዊሕ ምስኦም ይጸንሕ ማለት እዩ። ኣብ ካልእ ኣዳራሽ እዚ ማእከል ቀሪቡ ዝርከብ ትሕዝቶ ድማ ቀዋሚ ቤት ንባብ እዩ። እዚ ቀዳማይ ክፋሉ ዝተፈላለዩ መጻሕፍቲ ዝሓዘ ኮይኑ፣ እቲ ካልኣይ ክፋሉ ድማ 40 ብመርበብ ዝተኣሳሰራ ኮምፒውተራት ዝሓዘ፣ ካብ ክፍሊ ሓፈሻዊ ትምህርቲ ሚኒስቴር ትምህርቲ፣ ዲጂታዊ ቤት ንባብ ሮራን ካልእን ዝተኣኻኸቡ፣ ኣብ ሰርቨር ዝተኸዘኑ መጻሕፍቲ፣ መጽናዕታዊ ጽሑፋት፣ መጽሔታት፣ ትምህርታውን ኣዘናጋዕን ትሕዝቶ ዘለዎም ቪድዮታትን ወዘተን ይርከብዎም። በጻሕቲ ድማ በተን ብመርበብ ዝተኣሳሰራ ኮምፒውተራት ወይ ድማ ብዋይፋይ ብተንቀሳቓሲ ቴሌፎን ኣገልግሎት ይረኽቡ። ብዘይካዚ ብዲጂታዊ ቤት ንባብ ኣሕተምቲ ሕድሪ ዝተዳለዉ መደባት እውን ኣካል እዚ ምርኢት እዮም። ኣብ ዝቕጽል ኣዳራሽ እንረኽቦ ትሕዝቶ ድማ ተምሃሮ ቴክኖሎጂ ኮምፒውተር ዝመሃሩሉን ግብራዊ ልምምድ ዘካይድሉን እዩ። እዚ ክፍሊ እዚ ኣብ ክልተ ዝተኸፍላ 60 ኮምፒውተራት፣ ዝተፈላለዩ ኤሌክትሮኒካውን ኤሌክትሪካውን ትምህርቲ ዝቐስሙለን ዘመናውያን መሳርሒታትን ሓቒፉ ይርከብ። ኣብ ፌስቲቫል ኤርትራ 2023 ብ34 ተምሃሮ ዝቐረቡ ሮቦቲካዊ ምርኢታት ድማ ኣዳልዩ ይርከብ። ብዘይካዚ ኣብ ዓመተ ትምህርቲ 2022 2023 ብማእከል ትምህርትን ዳህሳስን ተምሃሮ ካብ ዝሰልጠኑ ተምሃሮ ባጽዕ ዝቐረበ ተመሳሳሊ ምርኢት እውን ተዳልዩ ይርከብ። ሕራይ፣ መጀመርያ ሽመይ ፊልሞን ሃብተ ይበሃል። ዝወዳእኩሉ ዓውዲ ከዓ ኮምፒውተር ኢንጂነሪንግ እዩ። ኣብዚ ገዛ ከዓ ከም ሓደ ኢንስትራክተር ወይ መምህር ኮይነ የገልግል ኣለኹ፣ ይሰርሕ ኣለኹ ማለት እዩ። ፌስቲቫል ብጣዕሚ ጽቡቕ ኣሎ። ነጋድያን እውን ብጣዕሚ ጽቡቕ ኣሎ። ብዙሕ ሰብ ኣሎ፣ ጻዕቂ ሰብ ኣሎ። ብሕልፊ እዚ ምስ ናይ ምህዞን ሰንዓን ተኣሰር ስለ ዝኾነ ኣዝዮም ግዱሳት ተምሃሮን ዋላ ኢቭን ዓበይቲ ምሁራት ናይ ኮሌጃት ገለ ብዙሕ ነጋድያን ኣሎ። ሓፈሻዊ ተምሃሮ ባዕሎም ብመልክዕ ፕሮጀክታት ዝመሃርዎ ክድህስስዎ፣ ኣክንዲ ብቴዎሪ ወይ ድማ ብክልሰ ሓሳብ ጥራይ ዝኾን ብግብሪ እውን ዘለዎ ዓይነት ኣመሃራ ንክኸውን ኣብ ንኡስ ዕድመኦም ከዓ፣ ኣብ ንኡስ ዕድመኦም ሕጂ ኣብዚ ናይ ፕሮግራሚንግ ብጣዕሚ እዮም ጽቡቕ ዝስጉሙ ዘለዉ። ፕሮግራሚንግ ማለት ከዓ ዘይኣትዎ ዓውዲ ሎሚ የለን። ቴክኖሎጂ ከመይ ይኸይድ ኣሎ ንሪኦ ኣለና ኩላህና ማለት እዩ። ሕጂ ኣብ ዝተፈላለየ ሃገራት ይድፋእ ኣሎ ክሳብ ዝሃሎ፣ ኣብ ሃገርና እውን ስለምንታይ ክሳብ ክንድኡ ዘይንኸይድ? ንሕና ካብቲ ካልእ ዝነፍዐ ተዘይኮይኑ ዝሓመቐ ሕብረተሰብ የብልናን። ቴክኖሎጂ ኣምፂና ጥራይ ዘይኮነ ኣብዚ እውን ከነማዕብሎ ይከኣል ምዃኑ ንምፍታይ ኢና ንሕና ኣብዚ ዘለና ማለት እዩ። ሙሉእ ሽመይ ዩኤል መኮነን ይበሃል። ካብ ዞባ ሰሜን ቀይሕ ባሕሪ ንዞባ ባጽዕ መጽየ ማለት እዩ። ተምሃራይ ተሽዓይ ክፍሊ ቤት ትምህርቲ እምባ ገደም እዩ። ጽቡቕ። ሃዋህው ፌስቲቫል ከመይ ኣሎ? ብጣዕሚ ጽቡቕ ኣሎ። ከመይ ምገለጽካዮ እስከ? ማለት ብዙሕ ነገር ኢኻ ሓድሽ ነገር ትርኢ። ማለት ምስ ብዙሓት ሰባት ትራኸብ፣ ተመክሮ ትለዋወጥ። ብጣዕሚ ጽቡቕ ኣሎ። ቀዳማይ ብሶላር ክሰርሕ ዝሓሰብናዮ ንሕና ኣብ ከባቢ ባፅዕ ኢና ንቕመጥ ማለት እዩ። ኣዝዩ ብርቱዕ ፀሓይ ኣሎ። ነዚ ብርቱዕ ፀሓይ እዚ ከመይ ጌርና ኣብ ጥቕሚ ከነውዕሎ ዝብል ሓሳብ ሓሲብና ማለት እዩ። ናብ ጥቕሚ ነውዕለሉ መገዲ ድማ ረኺብና ማለት እዩ። ካልኣይ እቲ ዋየርለስ ዝበልካዮ ድማ ዋየርለስ ክኸውን ዝመረፅናሉ ምኽንያት ባሕሪ ከቢድ እዩ ማለት ኣብቲ ንሕና ዘለናዮ ከባቢ ኣብ ባሕሪ ገሾም ብዙሕ ግዜ የጥፍኡ ማለት እዩ። ካብ ስድሮም ይፈላለዩ። ናይ ባሕሪ ኩነታት ኣየር ድማ ኣዝዩ ከቢድ እዩ ማለት እዩ። ነዚ ንምብዳህ ድማ ዋየርለስ ክትከውን ኣብ ሓደ ቦታ ኮንካ ንርሕቕ ዝበለ ቦታ ክትቆፃፀረላ ከም ትኽእል ጌርና ምሂዝናዮ። እዚኣ ከም መበገሲ ሓሳብ ኢና ምሂዝናያ ኣለና ማለት እዩ። ከባቢ 50 ሜትሮ ገለ ከም ትንቀሳቐስ ከም ትቆፃፀራ ጌርና ኣለና። ኣብዚ ዓቢ ስራሕ ግን ድማ ወይ ከዓ ምስ ኣዕበናያ ድማ ናይ ሎኬሽን ሰንሰር ወሲኽካ ምስ ዋይፋይ ኔትወርክ ኣተሓሒዝካ ማለት እዩ ከተዕብያ ትኽእል ማለት እዩ። ኣገባብ ኣሰራርሓ ኣብዚ ክልተ ሶላር ፓነልስ ኣለና። ኣብ ውሽጢ ኣብዚ ክልተ ንዑ ዝቕበል ባትሪ ኣለና ማለት እዩ። ኣብዚ ክልተ ባትሪ ኣለና፣ ካብኡ ዝመፅእ ሓይሊ ትጥቀም ማለት እዩ። ሕጂ ምናልባት እዛ ኢቫይቭ ድማ ካብዛ ሓንቲ እዚኣ ቻርጃብል ዝኾነት ባትሪ ቻርጅ ትወስድ ማለት እዩ። ሕጂ እዚኣ ቻርጅ ኣብ ትውድኣሉ ማለት እዩ ነዚኣ ነዘን ኣብዚ ዘለዋ ነዘን ዘለዋ ኬብልስ ማለት እዩ። ነዘን ኬብል ኣብዚኣ ብምእታው ኣብዛ ኣይሲ ብምእታው ካብ ሶላር ቻርጅ ከም ትገብር ሓሲብና ኣለና ማለት እዩ። ነዛ ኢቫይቭ ድማ መጀመርያ ወላ ሓንቲ ፕሮግራም ከይኮነት እያ ትመፅእ ማለት እዛ መሳርሒ። ብድሕሪኡ ግን ፕሮግራም ትገብራ ማለት እዩ። ናይ ሞሽን ኣክቲቪቲስ ናታ ናበይ ከም ትኸይድ ብክንደይ ስፒድ ከም ትኸይድ ትዕቅነላ ማለት እዩ። ምናልባት ናይ ባላንስ ፀገም ከይህሉ ድማ ናይ ክልቲኤን እንዳመዓራረኻ ትኸይድ ማለት እዩ። መጀመርያ ነዛ ኢቫይቭ ንውላዓ ማለት እዩ። እውን ወሊዕናያ ክንገድፋ ንኽእል ኢና፣ ምክንያቱ ናይ ሶላር ሓይሊ ስለ ዘለና። ብድሕሪኡ ብሉቱዝ ኮኔክት ንገብራ ማለት እዩ። ኣብ ብሉቱዝ ኮኔክት ንገብራ። ብድሕሪኡ ሊስት ክመፀና እዩ። ነዛ ብሉቱዝ እዚኣ ንመርፃ ማለት እዩ። ስታርት ንብላ፣ ከም ንሪኦ ዘለና ድማ ትንቀሳቐስ ማለት እዩ። ባክ ክንብላ ከለና፣ ንየማን ክንብላ ከለና እታ ሓንቲ ዲናሞ ትጠፍእ ማለት እዩ። እታ ሓንቲ ዲናሞ ክትጠፍእ ከላ ትሕይላ እሞ ነታ ሓንቲ ናብ የማን ከም ትዘውር ትኸውን ማለት እዩ። ከምዚ ንሪኦ ዘለና ንየማን ክትከይድ ከላ እታ ሓንቲ ጠጠው ኢላ ኣላ። ናብቲ ሓደ ወገን ክትከይድ ከላ ድማ እዛ ሓንቲ ትጠፍእ ማለት እዩ። ንድሕሪት ክትከይድ ከላ ድማ እቲ ፖላሪቲ ይቀያየር ማለት እዩ። ፖላሪቲ ክልቲኡ ፖዘቲቭ ተነይሩ ንቕድሚት ትኸይድ ማለት እዩ። እንድሕር ኣንጻር ጌርካዮ ድማ ንድሕሪት ከም ትኸይድ ኮይና ፕሮግራም ኮይና ኣላ ማለት እዩ። ኣነ ሰሚራ ፍትው እበሃል። እዞም ምሳይ ዘለዉ ከዓኒ ሴም፣ እልልታ በሃሉ። እዛ ሎማዓንቲ ሒዝናያ መፂና ዘለና ፕሮጀክት ላይት ትራክሊንግ ሮቦት ትበሃል። ላይት ትራክሊንግ ሮቦት ክንብል ከለና ምስ ዑደት ፀሓይ፣ ናይ ዑደት ፀሓይ ውሕዱን እዩ። ኦልሬዲ ናይ ብርሃን ፀሓይ ጩራ ንዘን ንርእየን ዘለና ሬዚስተር ምስ ሃረመን ወይ ንዘን ንርእየን ዘለና ፔንስ ምስ ሃረመን፣ እዚ ጩራ ፀሓይ ምስ ሃረማ ንዛ ሶላር ፓነል ንሪኣ ዘለና ዳይሬክትሊ ወይ የኹልላ፣ ምስ ዑደት ፀሓይ ሲ ትኾልል ማለት እዩ። ምስ ዑደት ፀሓይ ክትኮልል ኮላ እዚ ንዓና እንታይ ጥቕሚ ኣለዎ እንተ ኢልና፣ እዛ ናትና ሶላር ፓነል ሃይ ኢፊሸንት ዝኾነ ወይ ልዑል ዝኾነ ናይ ፓወር ወይ ሓይሊ ኤሌክትሪክሲቲ ከተመንጭወልና ትኽእል። ካልኣይ ባትሪና ኣይደክምን እዩ። እቲ ሜይን ዕላማ ከዓነይ ኣብ ሃገርና ይኹን ወይ ኣብ ዓድና እቲ ናትና ፓነል ንደቡብ ኮይኑ 45 ዲግሪ እዩ ዝትከል። እዚ ግን ሙሉእ ሃይ ኢፊሸንት ዝኾነ ፓወር ኣይረክብን እዩ ወይ ልዑል ናይ ፀሓይ ጩራ ኣይረክብን እዩ። 50 ፐርሰንት ጥራይ ዝረክብ። ባይ ዚስ ቲንግ፣ በዚ ዕላማ ብምግባር ከዓነይ ንዛ ፓነል ምሳ ሮቴት ብምግባር ኢና ሰሪሕናያ ንሕና ንደቂ ግሩፕናን ማለት እዩ። ፕራክቲካል ክንሪኣ ከለና ከዓነይ ተወሊዕና። እወ፣ ልክዕ ምስታ ዳይሬክሽን እዚኣ ከም ፀሓይ እንዲና ሓሲብናያ ዘለና። ልክዕ እዚኣ ከዓነይ ልክዕ ምስታ ዳይሬክሽን ናይታ ፀሓይ ብምኻድ እንዳ ዞረት 12 ሰዓታት ኣብ መዓልቲ ክትመልአልና ትኽእል ማለት እዩ። በዚ ዝተላዕለ ከዓነይ ናትና ኢንቨርተር ኣይደክምን እዩ፣ ባተሪ ናትና ኣይደክምን እዩ። ኣብቲ ናትና ኢፊሸንት ዝኾነ ወይ ውዱእ ዝኾነ ወይ ሓይሊ፣ ሙሉእ ሓይሊ ዘለዎ ፓወር ኤሌክትሪሲቲ ክንረክብ ንኽእል ማለት እዩ። መበገሲ ሓሳብና ዝበዝሐ ፓነላት ንሪኦ ምሽ፣ 45 ዲግሪ ንደቡብ እዩ ዝኸውን። እዚ ን45 ንደቡብ ክኸውን ከሎ ገለ እዮም ስድራታት እንታይ ይብሉና፣ ወላ ኣብ ገዛና ዘሎ ማለት እዩ፣ እንታይ ይብሉና፣ ባትሪ የብላን ኣይትጠቀምላ፣ ፀሓይ ኣይወዓለትን ይብለካ። ኦልሬዲ ኣብ ፀሓይ ዘይብሉ ምስ ፀሓይ ክትኮልል ተውዕያ ወይ ፀሓይ ዘዝኸደቶ ዳይሬክሽን ትኸይድ ተልያ ግን እዛ ፓነል እዚኣ ሙሉእ ዝኾነ ፓወር ትረክብ ኣላ። ንዓና ኻነ ሴፍቲ ማለት እቲ ፓወር ይዕቀበልና እሞ ኣብ ደለናዮ ግዜ ድሌትና ነገር ክንሰርሓላ ንኽእል ኢና ማለት እዩ። ኣንኤፊሸንት ዝኾነ ፓወር እንተልይዋ ወይ ውሑድ ዝኾነ ፓወር ተልይዋ ግን ከምዚ ንስለ ምግባር ኢና ጌርናዮ እምበር ሙሉእ ሓይሊ ክሳብ ዘይንረኽበላ ዘለናስ ሙሉእ ብሙሉእ ኣይትጠቕመናን እያ ዘላ ማለት እዩ። ባይዚ ስቲንግ ብምልዓል ከዓኒ ሙሉእ ብሙሉእ ከመይ ጌራ 100% ንዓና ጠቓሚት ኮይና ንደለናዮ ነገራት ክትገብረልና ትኽእል ዝብል ዕላማ ኢና ኣልዒልናያ ማለት እዩ ነዛ ፕሮጀክት። መጀመርያ ሽመይ መቐረት ፀሃየ ይበሃል። ተምሃሪት 10ይ ክፍሊ እየ። ዝመፃኹሉ ቤት ትምህርቲ ከዓኒ ቤት ትምህርቲ ይስሐቅ ተወልደመድህን ይበሃል። እዛ በዚ ዘላ ጎነ ሲና ዑቕቢት ትበሃል። ክንዳይ 10ይ ክፍሊ ተምሃሪት እያ። ካብ ሓላይ ከዓ መፅያ። እዚ በዚ ዘሎ ከዓኒ ነኦድ ደበሳይ ይበሃል። ተምሃራይ 9ይ ክፍሊ እዩ። ዝመፀሉ ከዓኒ ቤት ትምህርቲ ባርካ ማለት እዩ። እዚ በዚ ዘሎ ከዓኒ ሜሮን ተስፋማርያም ይበሃል። ዝመፀሉ ቤት ትምህርቲ ከዓ ደንደን እዩ። 9ይ ክፍሊ ከዓ መሃር ማለት እዩ። እዛ ሎሚ ኣብዚ ንሪኣ ዘለና ፕሮጀክት ዋተር ስፒለር ትበሃል። ማለት እዚኣ ኣብ ግዜ ኮሮና ዝተሓሰበት ኮይና ኣብዚ ሕጂ ድማ ኣብ ተግባር ውዒላ ዝኾነ ሰብ ድማ ክንጥቀመላ ኮይንና ኣለና ማለት እዩ። ሕጂ እዚ ኣብዚ ንሪኣ ዘለና እንታይ ኢና ኢልና ሰሪሕናያ? ኩሉ ግዜ ሲ ኮሮና ምስ መፀ እዚ ዕላማ እዚ መጀመርያ ንሕጂ ዘሎ ቫይረስ ክኸውን ይኽእል፣ ንብሕጂ እንታይ ይመፅእ ስለ ዘይፍለጥ ንኹሉ ተጠቓልል ዓይነት ፕሮጀክት እያ። እዚኣ ሕጂ ብዘይ ዝኾነ ምትንኻፋት ሲ ከመይ ጌርካ ኢድካ ተሓፂብካ ኢድካ ድማ ነቒስካ ትኸይድ ድብል ሓሳብ እዩ። እዚኣ ብዝተፈላለዩ ተሰሪሓትልና ኣላ። ኣብዚ ኢድና መሕፀቢ ኣለና፣ ኣብዚ ከዓኒ መንቀፂት ኣለና ማለት እዩ። ብዘይ ዝኾነ ምትንኻፍ ኩሉ ግዜ እንድሕር ክንሕፀብ ኮይናስ ቡምባ ከፊትና ኢና ንሕፀብ ወይ ድማ ሰብ ኣንጠብጢብልና ኢና ንሕፀብ። እዚ ግን ከምዚ ነቲ ሴፍቲ ናይቲ ቫይረስ ዋላስ ወላ ሓንቲ ጥቕሚ ዘይብሉ ኢልና ስለ ዝሓሰብና ኢና ማለት እዩ። እዚኣ ከምዛ ንሪኣ ዘለና ኣብዚ ሓንቲ ክልተ ዒንቲ ንሪአን ዘለና ኣብዚ ኦልትራሶኒክ ሰንሰር ይበሃላ። መጀመርያ ኢድና መሰቕ ነብራንዳሲ ከምዚኣ ጌርና ኢድና መሰርኣናያ ፅኒሕ ኢላ ተፍስስ ኣላ ማይ ማለት እዩ። ኣብዚ ሽዑኡ ብሰከንድስ ጌርና ኣለና። 12 ሰከንድስ ፀኒሓ እቲ ሰብ እቲ ክሕፀብ ይኽእል እዩ። ሕጂ ማይ ተንጠብጥብ ኣላ። ድሕር ባዕላ እያ ትጠፍእ። ምኽንያቱ ዝኾነ ሰብ ኣብዚ ባኮ ወይ ዝኾነ ነገር ገይርላ ሙሉእ መዓልቲ ክትፈስስ ከይትውዕል ዝብል ሓሳብ እዩ ማለት እዩ። ከምዚኣ ኮይና ድማ እታ ማይ ጠጠው ኢላ ኣላ። እቲ ሰብ እንድሕር ምናልባት ዘይፀሪ ወይ ድማ ረሲሑ ተሎ ክደግማ እውን ይኽእል እዩ። ከምዚኣ ገይሩ ከዓ መሊሱ ከሪኣ ይኽእል እዩ። መሊሳ ከዓ እታ ማይ ክትፈስስ ትኽእል እያ ማለት እዩ። ብዘይ ዝኾነ ምትንኻፋት ኢድካስ ደለኻዮ ግዜ ብዝተፈላለየ መልክዕ ጌርካስ ኢድካ ክትፀሪ ይኽእል እዩ ማለት እዩ። እቲ ሰብ እቲ ሽዑኡ ኣብዚ ኢዱ ተሓፂቡ ምስ ወደአ እዛ ማይ እዚኣ ከምቲ ዝበልናያ ባዕላ ክትጠፍኣልና እያ። ምስ ጠፍአ ድማ ኣብዚኣ ሓንቲ ፋን ኣላትና። እዛ ፋን እዚኣ ከዓ እንታይ ትገብር? ነቲ ኢድካሲ ሽጎማ ነገርና ኢና ኩሉ ግዜ ንደርስ። ካብ ከምኡ ግን እዚ ኢድና ተሓፂብና ምስ ወዳእና ኣብዚ ከዓ ነቕርበላ ማለት እዩ። ኣብዚ መሰቕረብናላ ሽዑ እንታይ ክትከውን እያ? እቲ ንፋስ ሂባ ክነቅፅ ኢዳውና ማለት እዩ። ብዘይ ዝኾነ ነገር ሲ ቫይረስ ኣይመሓላለፍን እዩ። በዚ ጌርና ድማ ኢድና ተሓፂብና ነቒፅናስ ብዘይ ዝኾነ ምትንኻፋስ ክንከይድ ንኽእል ኢና ማለት እዩ። ካብ ዝኾነ ሕማም ከዓ ክትከላኸለልና ትኽእል እያ። እወ፣ ኣብዚ ከዓኒ ክልተ ሰንሰር ኣለዋና። ምስ ኣርኣናላስ ባዕላ ንፋስ ትህበና ማለት እዩ። ኣእዳውና ከዓ ይነቅፅ ማለት እዩ። ሽመይ ኣነ ጴጥሮስ ዓንደማርያም፣ ሕጂ ናብ 10ይ ክፍሊ ሓሊፈ፣ ኢሳቅ ተወልደመድህን ከዓ እመሃር። እዚኣ ሞርያ ሳምሶም ትበሃል፣ ደንደን ቤት ትምህርቲ። እዚኣ ምዋይብ ዓብዱራሕማን ድያ። እዚ ቢላል ሙጅብራን ድያ። ካልኣይ ዓወት ፍረዝጊ ሓላይ፣ እዚ ካልኣይ ኖም ኣብርሃም፣ ባርካ እመሃር ማለት እዩ። እዚኣ ሕጂ 10ይ ሓሊፍና ኩላትና። ሕጂ እዚኣ ዳሊና ደልና ዊልቸር ኮይና ስኒ ካብዘን ካልኦት ዊልቸራት ኣብዚ ዓድና ደለዋ ፍልይ ደብላስ መብዛሕትኡ ዓድና ደለዋ ዊልቸር ወይ ብኢዶም ወይ ከላይ ተደፊኤን ገለ ክስታየን ድኾና። እዚአን ግና ካብአን ፍልይ ደብላ በዛ ሪሞት ጌርካ ኢኻ ትቆጻጸራ። በዛ ሪሞት ጌርካ ዳ ተቆጻጸርካ ከለኻ ናብ ኣርባዕተ ዳይሬክሽን ክትከደልካ ትኽእል። ቅድሚት፣ ድሕሪት፣ የማን፣ ጸጋም ማለት እዩ። ኣብኡ ክልተ ሰንሰርስ ከላይ ኣለዋ። ኣብዚኣ ላይን ፎሎወር ሰንሰር፣ ኣብዚኣ ከላይ ኣልትራሶኒክ ሰንሰር ዝበሃላ። እዚአን ሰንሰርስ እዚኣ ከምዚ ካብ ጉድጓድ ወይ ከላይ ዝኾነ ጸድፊ ገለ ትርእየላ። እዛ ሓንቲ ከላይ ዝኾነ እምኒ ወይ ገለ ዝኾነ እንድሕር ረኣና ሃልዩስ ኣብኡ ትርእየልካ ማለት እዩ። ሕጂ ንኣብነት ኣብዚኣ ከላይ ኣለና RGB LED ዝበሃል። ሕጂ ኣብ ዝኾነ ካብዚ ኣብ እምኒ ገለ እንድሕር ረኣን ዝኾነ ኦብስታክል እንድሕር ረኣን ንሪኣ ስኒ ንድሕሪት ትምለስ ማለት እዩ። እዚ ከላይ ቀይሕ ውልዕ ንዝኾነ ሰብ መኪና ገለ ድሕሪኡ ደሎስ ይሕብሮ ማለት እዩ። ሕጂ ንኣብነት ፕራክቲካል ክንሪኣ ከለና ኣብ ዝኾነ ጸድፊ ወይ ጎቦ ገለ ክንሪኣ ከለና እዚ ሕጂ ንኣብነት ከም ጸድፊ ጌርና እንተ ደኣ ሓሲብናያ ባዕላ ሪኣቶስ ትምለስ ማለት እዩ። እቲ ስንኩል ስኒ ወሪዱ ወይ ገለ ከልዕሎ ስለ ደይክእል ኣብዚኣ ከላይ ኣላትና ኣልትራሶኒክ ሰንሰር ትበሃል። እዛ ሰንሰር ከላይ ዝኾነ እምኒ፣ ዝኾነ ኦብስታክል እንድሕር ደኣ ንብዚ እንድሕር ደኣ ናሊስኒ ሪኣትሉስ ባዕላ ትምለስ ማለት እዩ። እንድሕር ሽዑ ናብ ደልዮ ፖዚሽን እኸይድ ማለት እዩ። ንኣብነት ከምዚኣ ኣላ፣ ኣብዚኣ ከላይ ኣላትና፣ እዛ RGB LED ሕጂ ንዝኾነ እቲ ብድሕሪኡ ደሎ በዓል መኪና ይኹን ዝኾነስ ይሕብሮ ማለት እዩ። ኣብዚኣ ከላይ ናለትና እዚኣ ናይ ሕቖ ከዓ እንድሕር ደኣ ናይ ዓንዲ ሕቖ ወይ ገለ እንድሕር ደኣ ጸገም ኣለዎም ኮይኑ እቶም እቲ ሰብ እቲ ኮፍ ኢሉ ዘሎ ማለት እዩ። በዚኣ ሪሞት ገይሩ ተቋጻጺሩስ ስታይ ገብራ ማለት እዩ። ኣውርዳ ማለት እዩ። እዛ ናይ ሕቖ በጥ ከብላ ተደኣ ደልዩ። እዚኣ ገይሩ በጥ ኣብላ። እንድሕር ደኣ ንኽዓጽዋ ደልዩ ዓጽዩ ከቐምጣ ተደኣ ደልዩ ከላይ እዚኣ ገይሩ ዓጽዩ የቐምጣ ማለት እዩ። ኣብ ዓድናስ ዝበዝሑ ሰባት ገለ እንተ ደኣ ርኢናዮም ስኒ ከምዚ ክጽገሙ ገለ ምስ ረኣና ንሕና ከላይ ብኸምኡ ስታይ ጌርና። ኣብ መንገዲ ብዝኾነ እንተ ረኣናዮም ሓይሊ ብዙሕ ክልምኑ ሰብ ንዓ ዝወደይ ድፍኣኒ ገለ ምስ ረኣናስ ሻዕና ከላይ እዚኣ ሓሲብና ማለት እዩ። እዞም ተምሃሮ በቢደረጅኦም ተመቓቒሎም እዮም ኣብ ትሕቲ እዚ ማእከል ተሓቒፎም ዝርከቡ። እዚ ኣቕሪቦሞ ዘለዉ ትሕዝቶ ምስ ህዝቢ ክላለይዎ እንከለዉ ዘለዎ ጥቕሚ ክገልጹ እንከለዉ ድማ፣ ጥቕሙ ኣዝዩ ኣገዳሲ እዩ። ማለት ከምዚ ንሪኦ ዘለና ማለት እዩ። ቀሊል ጥቕሙ እንድሕር ክንርኢ ኮይና ማለት ዝኾነ ሰብ እንድሕር መጺኡ ኣጆኻ ኢልካ ማለት እዩ። እቲ ስራሕካ ትርጉም ከም ዘለዎ ትግምት ወይ ከዓ ትሓስብ እሞ ንዑ ከተዕብዮ ድማ ትጽዕር። ካልእ ዝተፈላለየ ሰብ ክሕግዘካ ድኽእል ወይ ከዓ ኣፍልጦ ዘለዎ ንኸማና ዓይነት ተምሃሮ ንኸተባብዕ ኢሉ ድመጽእ ሰብ እውን ኣሎ ማለት እዩ። ምስኦም ተራኺብካ ድማ ስራሓትካ ክትዕቢ ትኽእል። ተመክሮ ናይ ምልውዋጥ ባይታ ድማ ፈጥር እዩ ማለት እዩ። ንተምሃሮ እንታይ እዩ ጥቕሞም እዚ? እዚ ተምሃሮ ዝምባሌኦም ንክፈልጡ ይሕግዞም ማለት እዩ። ተምሃሮ ዝበዝሐ ሰብ ወላ ትምህርቲ ኣገዳሲ እዩ። ትምህርቲ ኣገዳሲ እዩ። ማዕረ ማዕሪኡ እውን ኣብ ከምዚ ዓይነት ንጥፈታት ተተሳተፉ ንኣእምሮኦም ኣዝዩ ኣገዳሲ እዩ ማለት እዩ። ዝምባሌኦም ፈሊጦም ንሃገሮም ወይ ከዓ ንኣከባቢኦም ክልውጥሉ ዝኽእሉ መንገዲ ይፈጥረሎም ማለት እዩ። እወ፣ ኣብዚ ፌስቲቫል ከዓኒ ብዙሕ ጥቕሚ ኣለዎ። ምኽንያቱ ከምዚ ኩሉ ሰብሲ እንድሕር ርኢናዮሲ ናቱ ናቱ ክእለት ኣለዎ። ከምዚ ጊፍት ዝኾነስ ኣብ ውሽጡ ዝተፈላለየ ዓይነት ጽባቐ ኣለዎ። ሕጂ ነዚ ብምርኣይ ከዓኒ ብዙሕ ከምዚ ምስ ናቶም ክእለት ከለዉ ዝተሓቢኦም ዝጸንሑ ሰባት ኣለዉ። ኣብዚ ፌስቲቫል ክርእዩ ኢሎም ምስ መጹ ነቲ ዘለዎም ጽባቐ፣ ነቲ ዘለዎም ጊፍትስ ኣውጺኦምሲ ኣብ ብዙሕ ነገር ክበጽሑ ስለ ዝኽእሉ እዮም ማለት እዩ። ብኸምኡ ከዓኒ እዚ ፕሮጀክትታት ኣብዚ ነርእዮ ኣለና ሎሚ ማለት እዩ። ንኣብነት ሕጂ ንእሽተይ ቆልዓ መጺኡ ኣርእየኒ ገለ ብለካ። ሕጂ ንስኻ ነቲ ቆልዓ እሱ ከላይ ራእይ ይኾኖ ማለት እዩ። ንክስታይ ንኻልእ ግዜ ስኒ እሱ ምስ ዓበየ ከምዚ ከላይ ክሓስብ ገለ ከኣ ይደሊ። ኣብ መንገዲ ዝኾነ ተጸገመ ሰብ ገለ ክርኢ ከሎ ከምኡ ስኒ ክስታይ ይገብር ደሊ ማለት እዩ። ክሓስብ ወይ ከላ ከምኡ ከማዛዝን ኣማዛዚኑስ ከምዚ ገለ ክሰርሕ ገለ ስደሊ ማለት እዩ። ሓፈሻዊ ፌስቲቫል ክበሃል ከሎ ናይ ሽዱሽተ ዞባ ኣብ ሓደ ቅርዓት ብሓንሳብ ናይ ተመክሮን ባህልን ኩሉ ነገር ሼር ትገብረሉ ማለት እዩ። ምህዞን ሰንዓን ከኣ ኣካል ናቱ ክሳብ ዝኾነ ንኹሉ ሰብ ፓብሊክ ናይ ንኹሉ እንታይ ትገብር ኣለኻ ማለት እዩ፣ ፍርያትካ ተላሊ ወይ ድማ ምህዞኻ ተላሊ ኣለኻ። እዚ ከኣ እንታይ ኣድቫንቴጅ ኣለዎ? ተመክሮ ሼር ትገብር ኣለኻ ወይ ድማ ትመቓቐል ኣለኻ። ከምኡ ዓይነት ዝንባለ ዝነበሮም ከምዚ እውን ኣሎ እምበኣር እዩ። ኣነ እውን ካልእ ክገብር እኽእል እየ ብዝብል ካልእ ቅዱስ ቅንኢ ንኽሓድሮም እውን ተተባብዕ ኣለኻ ማለት እዩ። ብዙሕ ኣድቫንቴጅ ዘለዎ ፌስቲቫል ንሱ እዩ ትርጉሙ። ካብ ንኡስ ዕድሞም ናይ ሃይስኩል ተምሃሮ ከምዚ ዓይነት ፍርያት ከዳልዉ ምኽኣሎም ብጣዕሚ ዓብዪ ነገር እዩ። ክተባባዕ ኣለዎ ወይ ድማ ክቕጽልዎ ኣለዎም እዮም ዝብሉ። እቲ ርእይቶ ብጣዕሚ ጽቡቕ እዩ ዘሎ። ሽመይ ምስጋና ተስፋኣለም እበሃል። ተምሃሪት ግሬድ 6 እየ። ሕጂ ናብ ግሬድ 7 እኸይድ ኣለኹ ማለት እዩ። ኣብ ቤት ትምህርቲ ካብ ሰሜናዊ ባሕሪ ኣብ ንኡስ ዞባ ባጽዕ እየ መጽየ። ቤት ትምህርቲ ፍራንቸስኮ ወይ ድማ እምባ ገደም ተባሂላ ትጽዋዕ ማለት እዩ። ጽቡቕ፣ ሕጂ ኣነ ናብ ሰለስተ ቦታታት እየ መጽየ። ሕጂ መጀመርታ ብምህዞን ሰንዓን ጀሚርና ኣለና። ብምህዞን ሰንዓን ድማ ኣዝዩ ጽቡቕ ብጸሓይን ብኤሌክትሪክን ዝሰርሕ ጃልባ ርኢና ማለት እዩ፣ ወይ መርከብ ርኢና፣ ኣዝዩ ጽቡቕ ማለት እዩ። ከመይ ጌርካ ናይ ኮምፒውተር ድማ እቶም ተምሃሮ ዝረኣናዮም ኣዝዮም ንፉዓት ናይ ኮምፒውተር ተምሃሮ ኮይኖም ብጣዕሚ ኣዝዮም ሕጉሳት በቲ ዝገበርዎ ዝነበሩ ድማ ኣዝዮም ሕቡናት ብምዃኖም ኣዝዮም ንፉዓት። ኤርትራ ኣበየናይ ደረጃ ናይ ምዕባለ በጺሓ ኣላ ናይ ቴክኖሎጂ ኣዚኻ ኢኻ ትሕጎስ። ከምኡውን ኣብዚ ናይ ሳይንስ ኣትየ ጸኒሐ። ሕጂ ኣነ ናይ ግሬድ 6 ተምሃሪት ናብ ግሬድ 7 ዝሰግር ስለ ዘለኹ ክገልጸለይ ክኢሉ ማለት እዩ። እቲ ቴክኖሎጂ ኣብ ሻምናይ ክፍሊ ከም ዝመሃሮ ገይሩ እዩ። ኔጋቲቭን ፖዚቲቭን ኣላጊብካ ከም ትሰርሕ፣ ፖዚቲቭ ምስ ፖዚቲቭ ወይ ድማ ኔጋቲቭ ምስ ኔጋቲቭ ከም ዘይተላግቦ፣ ንሓንቲ ኣምፑል ንኽትውልዕ ነጊርና፣ ከመይ ጌርካ ስዊች ኦፍ ትገብር ወይ ስዊች ኦን ትገብር ድማ ኣዝዩ ጽቡቕ መንእሰይ ረኺበ፣ ኣዝዩ ንፉዕ ክገልጸለይ ዝኽእል ሰብ እውን ረኺበ ማለት እዩ። ከምኡ እውን ኣብዚ ኣትየናዮ ዘለና ኣዝዩ ናይ ኮምፒውተር ማለት እዩ፣ ዝተፈላለየ ኣሎ፣ መጽሓፍቲ ኣሎ፣ እንግሊሽ ዓመት ሙሉእ ክፉት ብምዃኑ ድማ ኣብ ዝተፈላለየ እዋን መጺኻ ግሬድ 6 ተኾይንካ ግሬድ 7፣ ግሬድ 8 ክሳብ ናይ ግሬድ 10 ከርእየና ጸኒሑ፣ በዚ ክሳብ ናይ ግሬድ 8፣ 10 ድማ በጺሕና ኢና ማለት እዩ። ሕጂ ኣነ ከም ናይ ግሬድ 7 ኣብዚ መፅየ ዝተፈላለየ ከም ዝምህር፣ ከም ዝመሃር፣ ከምኡ እዚ መፅሓፍቲ ከም ዝሪኦ ዘለኹ ኣዝዩ ብሉፅ እዩ። ዝተፈላለየ ከንብብ ከም ዝኽእል፣ ከምኡ እውን ናይ ቀዳማይ ክፍሊ ካብ ግሬድ 1 ጀሚሩ ክሳብ ግሬድ 11 ከም ዘሎ ኩሉ የፀኒሕና እዚ ኮምፒውተር። ከምኡ እውን ኣብዚ ኮምፒውተር ከመይ ጌርካ ትገልፆ፣ ከመይ ጌርካ ትሪኦ እውን፣ ከመይ ጌርካ ክትፈልጣ ትኽእል እውን ኣዝዩ ፅቡቕ ትምህርቲ ተማሂረ ኣለኹ ማለት እዩ። ፅቡቕ እንዳተዘናጋዕኻስ ትመሃረሉ ስለ ዝኾነስ ብጣዕሚ ተሓጒሰ ኣለኹ ማለት እዩ። ኣብቲ ናይ ምህዞን ሰንዓን ከም እቲ ባህጊ ተለካስ ንክትገብሮስ ይሕግዘካ እዩ። ኣብዚ ናይ መፅሓፍቲ ገለ ድማ ከም ንኖውሌጅ ይሕግዘካ። ኣብ ዝቕጽል ኣዳራሽ ድማ ከም ቼዝ፣ ሌጎ፣ ዱምና ወዘተ ዝኣመሰሉ ናይ ጠረጴዛ መጻወትታትን መዘናግዒታትን ብኮምፒውተርን ቴሌቪዥንን ዝጽወቱ መሃርትን ኣዘናጋዕትን ትሕዝቶታት ብግዱሳት መንእሰያት ብመልክዕ ኣኒሜሽን ዝተዳለወ ንቕያ 18 ደቓይቕ ኮማንዶ ዝገልጽ ብመልክዕ ኮምፒውተራዊ ጸወታ ዝተዳለወ ዕዮ፣ ቆልዑ ቀለም፣ ወረቐትን ብራሽን ተዳልዩሎም ብናጻ ዝስእልሉ መደብ ዝሓቖፈ እዩ። ካልእ ካብዚ ማእከል ትምህርትን ዳህሳስን ውጽእ ኢልካ ኣብ ቅድሜኻ ዝጸንሓካ ማእከል ህጻናትን ቆልዑትን እዩ። ኣብዚ ማእከል ብርክት ዝበሉ ቆልዑ ኣብቲ ዝተዳለወሎም መጻወቲታትን መዘናግዒታትን ብደስታ ክዘናግዑ ይረኣዩ። ሽመይ ማርያ ፊየረንሶ በሃል። ኣብዚ ኸዓ ናይ ህፃናት መደብ ተቋፃፃሪት እየ። ፌስቲቫል ብጣዕሚ ተናፊቑ ስለ ዝፀንሐ ብጣዕሚ ፅቡቅ እዩ ዘሎ። እዚ እንግድ ከማን ብታሕጓስ ብፍሱሕ መንፈስ እዩ ዘብል ዘሎ ማለት እዩ። ኣብዚ ሰለል ኣሎ፣ ሸታሕታሕ ኣሎ፣ ናይ ገመድ ምድያብ፣ ምስቃል፣ ከምኡ እውን ዝተፈላለየ ዓይነት መፃወትታት እዩ ዘሎ። ከምዚ ናይ ባጎኒ ዓይነት ኣቲኻ ካብ ውሽጢ መፂኻ ሸተት ትብሎ ኣሎ ማለት እዩ። መጀመርያ ሽመይ ከሰተ ተስፋ ማርያም በሃል። ካብ ምምሕዳር ለጎ ዓንሰባ ከባቢ ሊባን ዓዲ መፅየ። ናይ ብሓቂ ሃዋህው ብጣዕሚ ደስ ዝብለካ። ኩለን ትሽዓተን ብሄራት ርኢናየን ተሓጒስና ከዓ ንኸይድ ኣለና። ቀለውዕና ኣዘናጊዕና ንኸይድ ኣለና። ደንበ ህፃናት ናይ ብሓቂ ፅቡቕ ኩሉ ዓይነት ፀወታ፣ ሰለል፣ ሸተት፣ ኩሉ ዓይነት ፀወታታት ኣርኢናዮም፣ ቀለውዕና ኣዘናጊዕናዮም ንኸይድ ኣለና። ናይ ብሓቂ ከዓ ተሓጒስና። ንዓመታ እግዚኣብሄር ሰላም ሃገርና ኣውሪድሉ፣ ብሓባር ከምዚ እንደገና ንዓመታ ከምዚ ብሓንሳብ ንውዕል ይግበረና። መጀመርታ ሽምኪ መን እዩ? ሶስና። ሶስና ፊሊሞን።